with what we did and keep believing on me. And today is our time, and let's enjoy. Thanks so much. Are you eating ሕልበት, brother? Tell me. You make me proud. You make me proud, brother. You make me proud. ቢንያም ቀዳማይ፣ ቢንያም ካልኣይ፣ ቢንያም ሳልሳይ። እንታይ እሞ? ንነብሱ፣ ንቤተሰቡ እዩ፣ ንህዝቢ ኤርትራ ኣይኮነን። ስፖርት እዩ ዝሰርሕ ዘሎ፣ ስለዚ ስፖርት ክሰርሕ ትገድፍዎ ዝብል ኣመለኻኽታ እዩ ኣሎኒ። ሕራይ እስኪ ወርቂ ማዳልያ ተዋሂቡ በሉ። እሺ። ወርቂ ድያ? ወርቂ ድያ ብልክዕ ተሸይጣ ንድኻታት ዘይትኸውን ማለት እዩ። እንታይ ክትገብር እያ ኣብዚ ትቕመጥ? ዳሕራይ ሰራዊትኩም ኣብ ዋጋ ዕዳጋ ክኣቱ ከሎ ተዓዚብኩም ኢኹም። ህዝብኹም ኣብ ዋጋ ዕዳጋ ክኣቱ ተዓዚብኩም ኢኹም። እቲ ተኸድኩ ዓጋመ ስለ ዝብለኒ፣ እቲ ተኸደ ሻዕብያ ይብለኒ። ብኹሉ ሲጓነ ስለ ዝኾንኩ። ብትግራይ ብህዝቢ እውን ተረዲኻኒ ከም ዝድግፈና ንሕና ንፈልጥ ኢና። እቲ ህዝቢ ጸገም ኮይኑ ዘሎ እቲ ፖለቲካ ኣሊያንስ። ወለዲ ዝተበታተኑ ይተሓቋቆፉ እንዳበልና ንምድር ኣለና፣ ንሰላም ንዝምር ኣለና። በዚ መፂኦም ከዓ እንዳፍረስዎ ነቲ ሓሳብና ማለት እዩ። ምንጪ ናይ ጸገምና ሓደ እዩ። ሓደ ዓይነት ኣተሓሳስባ ኣብ ሓደ ጉጅለ ዘሎ። ናትና ጸገም ተተፈቲሑ፣ ናታቶም ጸገም እውን ክፍታሕ። ኖ፣ ኖ፣ ኖ። ኖ፣ ኖ። ህግደፍ ክትኮን ኢኻ ማለት እየ ድብለካ። ሃገርካ ኣነ ህግደፍ ክኾነ ይኽእልኒ። ኣነ ወይስ ነዚ ቃልሲ ገድፎ እየ ወይስ ክመውት እየ። ተወዲኣ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ሓጎስ ማለት ዓለም ለኻዊ ስምዒት እዩ። ዝኾነ ይኹን ሰብ ክስሕቕ እንድሕር ደኣ ርኢኻዮ ምልክት ሓጎስ እዩ። ዝኾነ ይኹን ሰብ ገጹ ጽይር እንድሕር ደኣ ኣቢሉ ድማ ምልክት ሓዘን ምዃኑ ኢና ንርዳእ። ካብዚ እንታይ ኢና ንርዳእ? ሓጎስ ውልቃዊ ዘይኮነስ ዓለም ለኻዊ ቋንቋ ምዃኑ፣ ሰባት እንተተሓጒሶም እሞ ክምስ እንድሕር ደኣ ኢሉካ ብርሑቕሲ ደስ ኢልዎ ምዃኑ፣ ዓለም ብምሉኡ ታሪኽ ሰሪሕኻ ኢሉ ንዘኹርዖ ሓደ ሰብ ኣብዚ እዩ ተወሊዱ፣ ኣብዚ እባ እዩ ክውለድ ዝግብኦ ነይሩ ኢልካ ናይ ባዕልኻ ፕሪደስቲኔሽን ምቕማጥ ኣድላዪ ኮይኑ ስለ ዘይረኸብክዎ፣ ግን ቢኒ ድሕሪ ዓወቱ ሰለብሬት ዝገበራ ቪድዮ ኣላ። መቸስ ሓደሽቲ ኢኹም ነዚ ቻነል እዚ ምሽ? ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ዝገርም እዩ። ንኺድ እስከ። ንቕጽል ኢና። ኮንግራ። Congratulations, I want to say thank you to all team and especially for GF. I think this victory is waiting since 2017, I think. So especially also for me, this is really a big history for me, for my country, and for my nation. And also we must be proud. This all team, we are part of this history. So I just super happy with what we did and keep believing on me. And today is our time, and let's enjoy. Thanks so much. Today is our time, let's enjoy it. ንኹላህና ሕጂ ሓደ ሰብ ስምዒት ሰዓራይነት ወይ ድማ ናይ ዓብላላይነት፣ ናይ ሰዓራይነት ተዓዊትካ ናይ ምውጻእ መንፈስ እንተልእዎ፣ ንሕና፣ ንሕና እዩ ዝብል። ንሳቶም፣ ንስኻትኩም፣ ገለ፣ ኣነ፣ በይነይ፣ ከምዚ ኣይብልን እዩ። ከምዚ ኢለ የውግዕኒ። ኣበይ ተወሊድካ? ትውልዲ ቦታይ ኣብዚ ስለ ዝኾነ እየ ከምዚ ኮይና ኣይብልን። ኩላህና ኮይና ስለ ዘምጻናዮ። እምበር እኮ በይኑ ረጊጹ፣ ስዒሩ፣ ለይትን ቀትርን ኢሉ ክንደይ ሕልኽላኻት ሓሊፉ ስለ ዘምጽኦ እዩ ተዓዊቱ። ግን ንሕና ዝብል ቃል ብጣዕሚ ጎበዝ ይገብሮ። If anyone ask me where you from, brother, I am from Biniam Girmay. I am from Biniam Girmay, brother. Look at this guy. He's cooking, brother. He's ደዕምስ ደም, brother. Tell me why you eating. Tell me what are you eating, brother? Are you eating ገዓት? Are you eating ሕልበት, brother? Tell me. You make me proud. You make me proud, brother. You make me proud. ኢትዮጵያና ኤርትራ የሚባሉ ሀገሮች። እሺ፣ ሕጂ ኸዓ ንእሽተለ ማለት እዩ። ከመይ ኢሎም እዮም ተፈጢሮም እቶም ዓድታት ዝብል ሲ ሓደ ዕላል ክዕልል እየ ዝብለና ሰብኣይ እኒሄ ማለት እዩ። ክንሰምዕ ኢና። እሺ። ሁለት ሀገሮች እንዴት ተፈጠሩ? ኢትዮ ኤርትራ የሚባለው ማለት ነው። የውጫሌ ስምምነት ስንት አንቀጽ እንዳለው የሚያውቅ ስንት ሰው ነው? 20 አንቀጽ አለው። 17 ብቻ ነው እንደ እየተነገረንም ስንማርም ያደግነው 17 ነው። አንቀጽ 3 የውጫሌ ስምምነት ላይ ኤርትራ የሚባል ሀገር መፈጠሩን ድንበር መካለሉን ABCD ብሎ የኢጣሊያ ግዛት ወይ ኢጣሊ ብሎ ራሱ ሀገሩ የኔ ነው ብሎ ኤርትራን እና ደግሞ የኢትዮጵያ ግዛት ኮሎኒ እንኳን አይደለም የሚለው አንዳንድ ቦታ ላይ ቅኝ ግዛቴ አይደለም የኔ ነው ጣሊያን ነው ብሎ ነው የሚጀምረው አንቀጽ 3 ላይ። 20 እዮም ዘለዉ፣ እቶም ሰለስተ ፈጺምና ኣይተምሃርናዮም ኢና። እቲ ሓደ ግን ሙሉእ ብሙሉእ ብዛዕባ ግዝኣት ኤርትራ እኮ ማለት ባዕዳዊ መግዛእቲ እየ ሒዘያ ዝብል እውን ኣይኮነን። ናተ እያ ኢሉ ብዕሊ ከመይ ካበይ ናበይ ቦርደር ከም ዘለዎ፣ ብኸመይ ከም ዝተመቓቐለ፣ ብኸመይ ከም ዝተኸፋፈለ ዝትንትን ወይ ከዓ ዘብርሃረ እዩ ይብለና ኣሎ ማለት እዩ እቲ ዓንቀጽ። ሓቁ ዶ ሓስዩ? ኣብ ርእይቶ ጸሓፊ ኢኹም። አንቀጽ 3 ላይ ነው ኤርትራ የሚባል ሀገር የተመሰረተው። ሜይ 2፣ 1889። ስለዚ ብቆጻጽራ ፈረንጂ 1889 ዓመተ ምህረት ዓንቀጽ 2 እያ ተመስሪታ እዩ ዝብለና። አቆጣጠር ማለት ነው። ይህ እንግዲህ በአድዋ ጦርነት ውስጥ ትግራይ ሙሉ በሙሉ የወደመች ጊዜ ነው። ይሄ በታሪክ መዛግብት ያለ። ስለዚ ኣብቲ ሽዑ ዓመተ ምህረት 89 ዓመተ ምህረት ኣብ ዓንቀጽ 2 ብዘሎ እያ ተመስሪታ። ኣመጻጽኣ ከምዚ እዩ። ነቶም ከምዚ ኢሉ እከለ ሂብዎም፣ እከለ ፈንፂሑ ፈንጫሕ መሰንገል ገይሩ ገለ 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 ትብሉ፣ ክትፈልጥዎ ብዝብል ዝመጸ ትምህርታዊ እንታይ እዩ ዝበሃል እዩ ማለት እዩ። ኣነ ብፖለቲካ ዓይኒ ክሪኦ ኣይደልን እየ። ብዕዳጋ ክሪኦ ክእል እየ፣ ብቱሪዝም ክሪኦ ክእል እየ። ናይ ኤርትራ ኣቀማምጣ ከም ታሪኻዊ ቦታ እውን ክሪኦ ክእል እየ፣ ከም መስሕብ በጻሕቲ እውን ክሪኦ ክእል እየ። ስለዚ ሕጂ እቲ ንሕና ንገብሮ ዘለና፣ 1200 ኪሎ ሜትር ገማግም ባሕሪ ኣለና፣ ወደባት ኣለዋና፣ ደሴታት ኣለዋና፣ ዓሳ ኣለና፣ ወርቂ ኣለና፣ ኩሉ ንብል ኢና። ግን ስለምንታይ ፋንክሽን ክገብር ዘይከኣለ ዝብል መሰረታዊ ነገር ኣሎ ማለት። ስለምንታይ ኢና ንዲፕሎማሲ ክንጥቀመሉ ዘይከኣልና? እዚ እኮ ዓለማት ባዕለን ክሕልዎ ዝግባእ ስትራቴጂካዊ ቦታ እኮ። ኤርትራ ሲ ዓለም ባዕላ ክትሕልዎ ዝግባእ፣ በቃ ከምዚ ንበዓል ዱባይ፣ በዓል ዩኬ ዝሕልወን ዘለዋ ሲ ንሕና ዓለም ንጎረሮኣ ክትብል፣ ምክንያቱ ዘለናሉ ቦታ ጎረሮ ናይ ዓለም 60 70 ሚእታዊት ናይ ዓለም ኣገዳሲ ዝበሃል ጉዱስ ዝሓልፈሉ ኤርያ ኢና ንነብር፣ ጂኦግራፊ ኢና ንቕመጥ። ኣነ እኳ እቲ ካርታ ብኣግባቡ እንተትፈልጦ እዩ ጽቡቕ ኢለ እየ ናተይ መደምደምታ ዝህብ። ካርታ ዓድኻ ንመስሕብ ቱሪዝም ዶ ንገለ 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 ኣይኮነን፣ ምሕደራ ይኹን ገለ ይኹን ንድልየትካ ክትጥቀመሉ ትኽእል ኢኻ። ዓለም ዝሃበካ ብኣግባቡ ዝተሓንጸጸ ወደብን ዶብን ብኣግባቡ እንተትፈልጦ እዩ ጽቡቕ ኢለ እየ ኣነ ብናተይ ወገን ክገልጽ ዝኽእል። ዝገርም እዩ። ንኺድ እስከ። ስለምንታይ እዩ ኤርትራውያን ተቃወምቲ ዝድግፎም? እቲ ዝገብረሎም ሓገዝ ከ ክሳብ ክንደይ እዩ? ንኤርትራውያን ተቃወምቲ ንድግፈሉ ምክንያት ክልተ እዩ። እሺ። ቀዳማይ፣ ጸገምና ሓደ ስለ ዝኾነ እዩ። ንሳቶም ኤርትራውያን ኮይኖም፣ እታ ዝበልኩም እንተዘይጌርኩም፣ ክቕጥቅጠኩም እዩ፣ ክቕጥቅጠኩም እየ ይብሎም ኣሎ እቲ ስርዓት። ንሕና ኸዓ ዋላ ኤርትራውያን እንተዘይኮንና፣ እታ ዝበልኩኹም እንተዘይፈጺምኩም ደቂስኩም ኣይትሓድሩን ይብለና ኣሎ። ምንጪ ናይ ጸገምና ሓደ እዩ። ሓደ ዓይነት ኣተሓሳስባ ኣብ ሓደ ጉጅለ ዘሎ። ናትና ጸገም እንተተፈቲሑ፣ ናታቶም ጸገም እውን ክፍታሕ እዩ። ናታቶም ጸገም እንተተፈቲሑ ኸዓ ናትና ጸገም እውን ክፍታሕ እዩ። ስለዚ፣ ሓደ ናይ ሓባር ጸገም ስለ ዘለና፣ ሓደ ናይ ሓባር መፍትሒ ኸዓ ስለ ዘለና፣ ክንደጋገፍ ባህርያዊ ኢልና ኢና ንወስድ። ንተቃዋማይ እሞ መንእሰይ ተበዲለ እየ እንተኢሉኒ ምእንተ ባዕለይ ክብል እየ ዝድግፎ። ጽብቕትን ውሕልልትን ምዕርግትን ጥራሕ ዘይኮነት ብመልክዓሲ ብዘለዋ ቅዋም ሕጊ ኩሉ ነገር ንሰባት ብማዕረ ዓይኒ ትርኢን ንኹሉ ማዕረ ትርኢት ትገብርን ዓዲ እንድሕር ደኣ ኣልያትኒ ንሱ እውን ተሓጒሱ ኣነ እውን ተሓጒሰ ብዘይ ባእስን ጽልእን ቅርሕንትን ብፍቕሪ ንነብር ዝብል ኣመለኻኽታ ስለ ዘለኒ ንሓደ ተቓላሳይ መንእሰይ ክድግፎ ግዴታ እዩ ማለት እዩ። እዚ እዩ the only reason ማለት እዩ። ክድግፎ ተለኹ ግን ኣነ ዓይነይ ተዓሚተ፣ ልቢ ከም ዘይብለይ ኮይነ፣ እዝኒ ከም ዘይብለይ ኮይነ፣ ንሱ ዝነገረኒ ብምሉእ ደርቢ ዝበለኒ ደርቢ ገለ ኣይኮንኩን፣ ከምኡ ኣይኮነን። ብዝጥዕመና ንኹላህና ሚቹዋል ሪስፔክትን ሚቹዋል ቤኔፊትን ብዝኾነ መልክዑ ከምዚ፣ ረብሓዊ ልፍንተሄት ዝበሃል ኣሎ። ናት በለጻዊ ልፍንተሄት ክበሃል የብሉን። እዚ ማለት ከምዚ እቲ ሓደ ነቲ ሓደ ክበልዖ ከምዚ ናይ ሞሰብ ኣቋቑላ ገለገለ ዘይኮነሲ ተጠቓቒምካ ገለ እንድሕር ኮይኑ እዩ። ዝገርም እዩ። ንኺድ እስከ። ኣይ ንፋስ፣ በረድ፣ ምንቅጥቃጥ መሬት፣ ውግእ፣ ብዙሕ መጽእ ኣሎ። ያ። ዋይ፣ ኣንታ ባባ ዮናስ። ተጠንቀቑ። ያ። ኩሉ ክንገድፎ ኢና። ካልኣይሲ፣ ኣነ ዝገረመኒ ኤርትራውያን፣ እንድዒ፣ መዓስ ኢኹም ትልብሙ? ቢንያም ቀዳማይ፣ ቢንያም ካልኣይ፣ ቢንያም ሳልሳይ። እንታይ እሞ? ብሽክለታ ገይሩ ጎዩ ተወዲኣ። ንነብሱ፣ ንቤተሰቡ እዩ፣ ንህዝቢ ኤርትራ ኣይኮነን። እንታይ ክብል ነይርዎ? ምሽ ዓለም ትፈልጦ እያ፣ ህዝብና ተሸጊሩ፣ ዴሞክራሲ የብልናን፣ ይጠሚ ኣይበለን። ነዛ ነብሱ ጥራሕ። ድምፂ ክኸውን ነይርዎ ንህዝቡ ዝብል ኣመለኻኽታ እዮም ዘሕልፉ ዘለዉ። ኣነ እኳ ብዛዕባ ቢንያም ከመይ ገይሩ እዩ ድምፂ ክኸውን ክብለኩም ሲ፣ ምናልባት ኣወፃፅኡ ምስቲ ኩሉ ኩነታት ኣሎ። ተረዲእኩም ይኸውን። ሕጂ ኣነ ኣብዚ ተብራህርሄዮ ምናልባት እውን ናብ ካሊእ ነገር ክኣቱ ስለ ዝኸውን ሓላፍነት ከዓ ናብ ካልኦት ሰባት ክተውርዶ የብልካን። ሶ ብኣግባቡ እቲ ሕጂ ዘለዎ ኣካይዳ እዚ ፕሮፌሽናል እዩ። በቃ ስፖርት ተወዳዳራይ ብፕሮፌሽኑ ከዓ ስፖርት እዩ ዝሰርሕ ዘሎ። ስለዚ ስፖርት ክሰርሕ ትገድፍዎ ዝብል ኣመለኻኽታ ኣሉን። ዝገርም እዩ። ንኺድ እስከ። ገሊኡ በቲ ውሽጢ ፅሑፍ ኣቢሉስ ቢንያም ዝበሃል ተቐዳዳማይ ብሽክለታ ኣሎሲ ብዛዕባኡ እንታይ ትብል ኢሉ። እንታይ ክብል? እንታይ ትብሉ ጎይታ ምህረይ? ኣይ ናይ መንግስተ ሰማያት ሒዝና ኣትዩ ኢለ እሞ ክኸውን። ሰብካ ስጋዊ ነገር ብሽክለታ ተቐዳዲሙ ደሪፉ ቀዳማይ ወፂኡ ገለ ይምንትኛ እዩ። ቀዳማይ ወፂስ ናይ ኤርትራ ባንዴራ ብላዕሊ ኮይና እያ። ንታሕቲ ኹን ብላዕሊ ትኹን ሰላም ኣለዋ ዶ እታ ሃገር የብላን እዩ እምበር እንታይ እሞ ትርጉም ዘለዎ? ከም ቱሪስት ኮይንካ በፂሕካ ዘይትመፀላ ሃገር እንታይ እሞ? ሰላም ታንጂብል ድያ? ፅዕንቶታታ ኢፌክታ ኢና ንሪኦ። እቲ ኣባና ዘለዋ ፒስፉል ዝኾነ ማይንድ ኣባና ዘለዋ ናይ ምርግጋዕ ሓሳባታ ኢና ንሪኤላ እምበር ንሕናሲ ሰላም ንበይና ብዝተፈለየ መልክዑ ንረኽባ ዓይነት ኣይኮነትን። ስለዚ ሰብ እዚ እቲ ኣትሞስፌር እቲ ሃዋህው ኩሉ ነገር ሰላም ገይርዎ፣ ሰላም ቀይርዎ፣ ፅቡቕ መንገዲ ከዓ ከፊቱ ንብዙሓት ሰባት። ስለዚ እዚ ኣበሃህላ እዚ ነቲ ቆልዓ ነቲ መንእሰይ እዚ ዳውን ዝገብር ኣተሓሳስባ ደኣ እምበር ከምዚ ደጋፊ ዝኾነ ኣተሓሳስባ ኣይኮነን። ሕራይ እስኪ ወርቂ ማዳልያ ተዋሂቡ በሉ። እሺ። ወርቂ ድያ? ወርቂ ድያ ብልክዕ ተሸይጣ ንድኻታ ዘይትኸውን ማለት እዩ። እንታይ ክትገብር እያ ኣብዚ ትቕመጥ? ይብለኩም ኣለኹ። ወዲ ሰንዓፈ ገለ ኣይኮንኩን ሚዲ። ሕጂ ከምዚ ወላ ኣነ ንባዕለይ ሰትየ ከርእየካ ወላ ይኽእል እየ። ኣነ ንባዕለይ ከምዚ ናብ ልበይ ሕጂ ሰትየ ዝዛረበካ ዘለኹ። እምበር ከምዚ ስታይ ገለ ኣይኮንኩን። ተረዲኻኒ? ወላ ሰብ፣ Whatever, whatever, what happened, we love you. ያ፣ ግን የጓኒኒ ኮይኖም። ናባኹም ተመጻኹ ዓጋመ ቆማል ትብሉኒ። ናብቲ ስታይ ተኸድኩ ሓደ ሓደ ግዜ ብልቢ ይብለካ ኣለኹ። ንብዓት ስለ ዝኣበየኒ እምበር፣ ብልቢ ንብዓት ስለ ዝኣበየኒ እምበር፣ ከምዚ ንስኻ በቦኻ ኢኻ ትጽዋዕ፣ ንስኻ ኤርትራዊ ኢኻ። ተረዲኻኒ? እሞ ኩሎም እቲ ተኸድኩ ዓጋመ ስለ ዝብለኒ፣ እቲ ተኸደ ሻዕብያ ካብ ሕጂ ብኩሉ ሲጓነ ስለ ዝኾንኩ፣ ንሲት ሓንቲ ነገር ትፈልጣ ዘለካ ጎጃ ከዓ ክትዕርያ ኣለካ። ምኽንያቱ ከምኡ ኢሎምኒ ኢልካ ተስፋ ኣይትቑረጽ። ንሕና ኣለና ኣብ ጎንኻ። ኣቦኻ ኤርትራዊ፣ ፖሊስ ይብከረን፣ ኩሉ ሰብ እዩ ዝፈልጦ። ሶ ንሕና ምሳኻ ኣለና ጎጃ ሓወይ። ዓጋመ ገለ ኢሎምኻ ገለ መለ፣ ምናልባት ናይ ሕሉፍ ሪኦም በቲ ሕሉፍ ገለ ትጻረፎ ነበርካ ብኸምኡ ከይኸውን፣ ግን ንስኻ ጎጆ ክትብርትዕ ኣለካ። እንታይ ደኣ ተገዳሲ፣ ንስኻ ንእግዚኣብሔር ኣምላኽ ኣፍቅር፣ ተረዲኻኒ? ብዛዕባ ሰብ ኣይትገደስ። ኣብዚ ኢና በጺሕና ዘለና ኤርትራውያን። ዘይተረዳእኩም ተኾይኑ ይረዳእኩም። ኣብ ዓደይ መሰል ስለ ዘይብለይ፣ ኣብ ዓዱ ወዲ ኪሮስ መሰል ስለ ዘይብሉ፣ ካፒቴን ኣብ ዓዱ መሰል ስለ ዘይብልናሲ፣ ኣብ ደገ ንተሓራረድ ኣለና ከም ጤል። ስኢልኩም ኣላጋጭ ኣይትዛረቡ። ሕጂ ኣነ ዝብለካ ዘለኹ፣ ብትግራይ ሞር ኣክሰስ ኣሎ። ብትግራይ ብህዝቢ እውን ተረዲኻኒ ከም ዝድግፈና ንሕና ንፈልጥ ኢና እቲ ህዝቢ። ጸገም ኮይኑ ዘሎ እቲ ፖለቲካል ኣሊያንስ እዩ። ኩሉ ሰብ ፖዘቲቭ ኣመለኻኽታ፣ ኣረኣእያ፣ ኣጠማምታ፣ ኣረዳድኣ ኣለዎ ብዛዕባ ኤርትራ እንትለዓል ተሎ። በቃ እዚኦ ኣለዎ። ንዕርቂ ቀረባ ዝኾነ፣ ንምቅርራብ ቀረባ ዝኾነ፣ በቃ ከዓ ብተፈጥሮ እውን ስለ ዘለዎ እቲ ነገር፣ ኩሉ ሓደ ስለ ዝኾነ እቲ ህዝቢ ቀረባ እዩ። በቃ ምድፋእ ኢነርሻ ዝበሃል ነገር የለን። እንታይ ደኣ ኮይኑ እዩ ሕጂ እቲ ዝሪኦ ዘሎ ገዲፉ እቲ ዝሰምዖ ሰብ ክምስክር ዝኸኣለ? እቲ ዝረኣዮ ገዲፉ፣ እቲ ኣብ ትግራይ ዝረኣዮ ዝበልዖ ዝሰተዮ ነገር ገዲፉ ክምስክር ዝኸኣለ ግን ዝሰምዖ ብእዝኑ ዝተነገሮ። ከምዚኦም ዝቐትሉ ይሓርዱ። ንሱ እኮ በሊዑ እኮ ይኸይዱ። ይቐትሉ እዮም ዝበልዎ ብዕራይ ሓሪዶም፣ ይሓርዱ እዮም ዝበልዎ ብዕራይ ሓሪዶም፣ ንዓኻ ክወቕዑኻ ገለ እዮም ዝበልዎ ጸጊኖም፣ ደሙ ሓጺቦም ገለ ኣጽርዮም ኣሕሊፎም ምስ ሰደድዎ ሓደ ሰብ እቲ ዝሰምዖ ሓቂ መሲሉ ተሰሚዕዎ፣ እቲ ዝረኣዮ እንድሕር ሓሶት ኮይኑ ዝስምዖ ኮይኑ፣ ንሕና ብዝኾነ ይኹን ነገር ታንጂብል ዝኾነ መረዳእታ ክነቕርበሉ ኣይንኽእልን። ብዓይኒ ዘይኣምን ከመይ ጌርና እንዳፈለጠ እያ ዝደቀሰ ዝተነቕኒቕካዮ ይሰምዕ እዩ። ሕጂ ሲ ንሕና ምስ ህዝቢ ትግራይ ብሰላም ክንነብር፣ ሓውና እዩ እንዳበልና ንዛረብ ኣለና። በዚ ሚድያ ወፂና ባእስን ቅርሕንትን ይኣክል፣ ናይ ኩናት ቃላት ንግደፍ፣ በቃ ጥዑም ግዜ ክምለስ፣ ወለዲ ዝተበታተኑ ይተሓቋቆፉ እንዳበልና ንምድር ኣለና። ንሰላም ንዝምር ኣለና። በዚ መፂኦም ከዓ እንዳፍረስዎ ነቲ ሓሳብና ማለት። ስለዚ በጃኹም ከምዚ ዓይነት ናይ ኩናት ቃላት ብፈላሊ ንሰብ ዘባእስ ገለገለ ተተቋርፆስ ፅቡቕ ነይሩ ኣሕዋተይ። ምክንያቱ እንታይ ገበሩ እቶም ወለዲ ደይራኸቡ እቶም ኣሕዋተይ? ብሰንኪ ናትና ድኻም፣ ብሰንኪ ናትና ዕሽነት ሲ ንምንታይ ይፈላለዩ? ብዙሓት እኮ ኣለዉ እኮ ካብ ትግራይን ካብ ኤርትራን ዝተዋለዱ ብዙሓት ኣለዉ፣ ብዙሓት ኣለዉ። ንዖም ደይንሓስበሎም፣ ምስ ወለዶም ክራኸቡ ክተሓቋቆፉ ደይንሓስበሎም። ስለምንታይ እዚ ናይ ግጭት ናይ ኩናት ገለገለ ቃላት ሲ ያ ንዑ በጃኹም ቁሩብ ማለት ንለብም መንእሰያት። ዋ ኣይትደኽሙን ዲኹም? ኢና ስምምዕነት ተዝህልወና ኣነ ሕጂ የመን ኣይምኸድኩን ነይረ። ኤርትራዊ ሊብያ ኣይምተደርበየ ነይሩ ባሕሪ ሒዙ። ኣነ ካብ ንየመን ንኤርትራ የቕርበኒ ነይሩ። ድንቁርና ስለ ዝሓዘና፣ ርእሲ ስለ ዘይብልና፣ ካብ ካብ ኣነያ ክበልዓስ ትደፋእ ኢልና ስለ ንሓስብ፣ ሓሳዳት ስለ ዝኾንና፣ ርጉማን ስለ ዝኾንና ደኣ እምበር፣ ኣንሕና ጽልኢ ፈሲሱ መሊኡ ተሪፉ እዩ። ተረዲእኩም? በቃ ይጻልኡ፣ ይበኣሱ፣ ይቃተሉ። ኹናት ኣሎ፣ ክንደይ ሰብ ሞይቶም፣ ተሓሪዱ፣ በዚ ገይሩ፣ እታ ታንኪ በቲ ሓሊፋ፣ በዚ ገለ፣ 27 ዓመት ባሕሪ ተዓጽዩ፣ ከምዚ ጭቆና ኣብ ልዕሊ ህዝቢ ኤርትራ፣ ንትግራይ ወፂኣ ዓሚፃ ጂኖሳይድ ዘሪኣትላ ገለ ኣብ ዝብል ኢና ንነብር። እዞም ቃላት እዚኣቶም ብኸመይ እዮም መፂኦም? መበገሲኦም መን እዩ ኢልካ እንድሕር ኣሚንካ ተሓሲብካሎም፣ ሪሊ ብስሩኸ ሻዶውድ ዝኾኑ ኣብ ርእስና ዝተፈጠሩ ኢሜጃት ድዮም ወይስ ብኣካል ኣለዉ እዮም እቶም ነዚኦም ዝፈጥርዎም እንተልኩም፣ ኣብ ውሽጢ ሕውስውስ ኢሎም ዘራጊቶታት ክህልዉ ይኽእሉ እንድዮም። ግን እቲ ሪያሊቲ ካብ ልዕሊ ዓቕምና፣ ልዕሊ ዓቕሚ ናይቲ ህዝብና ግን ኣይኮኑን ነይሮም። ምኽንያቱ እቲ ህዝብና ብጣዕሚ በሊሕ እዩ። ኣብ ክልቲኡ ከባብታት ዘሎ ህዝቢ መምዩ ክፈልጥ ዝኽእል እዩ። ዓባይ ትግራይ ዝብለካ ዝነበረ፣ ትግራይ ንቕድሚት፣ ትግራይ ንድሕሪት ዝብለካ ዝነበረ፣ ሕጂ እዚ ኩሉ ኤርትራዊ ለቢሱ ዘሎ፣ ኤርትራዊ እየ ዝብል ዘሎስ እንታይ ክትገብረሉ? ነዚ ኸ እንታይ፣ ብኸመይ ኢኻ ክትብድሆ ነዚ ነገራት እዚ? መጀመርታ። ነዞም ሰባት እዚኦም እንታይ ክትገብሮም ኢኻ ተልካኒ፣ ኣነ ውልቀ ሰብ እየ። እዛ ሃገር እዚኣ ኸዓ ሃገሮም ተወሊዶምላ እያ። ድሕሪ ተወሊዶምላ እንታይ እየ ክገብሮም ኣነ? ካብ መሬቶም ክሰጎም፣ ክምንጥሎም? እንታይ ክትገብሮም ትኽእል? እንታይ እያ ክትከውን ነይርዋ? ሕጊ ተዝህልዋ ነይሩ ኤርትራ፣ ብዓንቀጽ ክንድዚ፣ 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 ብቅዋም ኣብ ክንድዚ፣ ክንድዚ፣ ከምዝን ከምዝን ዝገበረ ዜጋ ናይዛ ሃገር፣ ብኸምዚ መንገዲ ገበነኛ እዩ ዝብል ነጥቢ ምስ ኣቐመጥና፣ ብናይ ኤርትራ ባይቶኣዊ ሕጊ ክንዘራረብ ንኽእል ኢና። ላይ ዳዕዲ ላይ ገበርና ኣብ ኤርትራ ባይቶኣዊ ሕጊ የብልና። ወዲ ሃገረይ ጸላኢየይ ኮይኑ ይፈልጥኒ፣ ተቃዋማይ ጸላኢየይ ኮይኑ ይፈልጥኒ። ደጋፋይ እውን፣ ከም ፈታዊየይ ከቐምጦን ደይከቐምጦን ከዓ ምሳይ ይሰርሕን ኣይሰርሕን ማለት እዩ። ስለዚ እንታይ እየ ክብለኩም ደልየ መሲልኩም? ኩላትና ንረብሓ ሃገር እንድሕር ንሰርሕ ሃሊና ኮይና፣ ብፍላይ ነቲ ድመፀና ድሎ ሕቶታት ክንምልሶ፣ ርግፀኛታት ንኹን። ኣብ ተግባር ከዓ ንፁር። ኩሉ ግዜ ክትዛረብ ከለኻ ትገብሮ ዲኻ? ነቲ ትዛረቦ ዘረባታት ዋጋ ትኸፍለሉ ዲኻ? ዳሕራይ ሰራዊትኩም ኣብ ዋጋ ዕዳጋ ክኣቱ ከሎ ተዓዚብኩም ኢኹም። ህዝብኩም ኣብ ዋጋ ዕዳጋ ክኣቱ ተዓዚብኩም ኢኹም። ሃገርኩም ኣብ ዋጋ ዕዳጋ ክትኣቱ ተዓዚብኩም ኢኹም። ኤርትራውያን ኢና። ኤርትራውያን ክሳብ ዝኾንና ኸዓ ኤርትራ ክትለዓል ከላ ደምና ደይሽርኸርኸ እንድሕር ኮይኑ፣ ኤርትራ እንዳተለዓለ ከሎ እንድሕር ንሕና ኣብ ካልእ መድረኻት እንድሕር ንርከብ ተኾይና፣ እዚ ናይ ውልቃዊ ጸገማት ኣለና። ዝገርም እዩ። ንኺድ እስከ። Believe me or not፣ እስኻ ንባዕልኻ ሃገረይ ክትብል ኢኻ ድሕሪ 2 ወርሒ። 2 ወርሒ? 2 ወርሒ። 2 ወርሒ። ድሕሪ 2 ወርሒ ንብርጌድ ንሓመዱ ክትገዲፍካዮም ሃገረይ ክትብል ኢኻ። ሓንሳብ፣ ሓንሳብ። 2 ወርሒ ኢልኪ ምሽ? እዋ። ሓደ፣ ክልተ፣ ሰለስተ፣ ሃገረይ። ስለምንታይ 3 ወርሒ ትጽበይ ኣለኺ? ኖ፣ ኖ፣ ኖ። ኖ፣ ኖ። ህግደፍ ክትኮን ኢኻ ማለት እየ ድብለካ። ሃገርካ ክትኣቱ ኢኻ። ኣነ ህግደፍ ክኾን ኣይኽእልን እየ። ጥይት ነቦይ ዘእትወሉ ኣነ ህግደፍ ክኾን ኣይኽእልን እየ። ኣነ ወይስ ነዚ ቃልሲ ገድፎ እየ ወይስ ክመውት እየ። ተወዲኣ። ክሳብ መወዳእታ ስለ ዝሰማዕኹምና ኣዝየ ኣዝየ እየ ዘመስግን። ሰናይ ምክትታል ክኾነልኩም ኢለ ጸዊዐ ዘእተኹኹም ማለት እዩ። ክሳብ መወዳእታ ምሳይ ጸኒሕኩም እንተኾይንኩም ኣዝየ ኣዝየ ሕጉስ እየ ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።